ማለት እዩ ብሓፂር። ኣብ ዓዲ ኣባሓጎ መስለኒ እሞ ኣብ መደብስ ብሓደ ደቂስና ምስ ፍቕረኛይ ፃዕዳ ሓፂር ክዳን ገይረ ይመስለኒ እሞ ካብኡስ ርክብ ደልየሲ ተቆጢዑስ ላብ መሬት ኣውሪድኒ። ካብኡስ ብጣዕሚ እየ በኽየ ብውሽጠይሲ የጥብረኒ ድዩ እናበልኩስ ብድሕሪኡሲ ኣብ ነዊሕ ምስትያት እናረኣኹ ኣነ ስደት ንሱ ዓዲ እዩ ዘሎ። እቲ ሓፂር ቀሚሽ ምግባር ወይም ሓፂር ክዳን ምግባር ሙሉእ ዘይኮነ ማለት እዩ ብሓፂሩ። እቲ ሓፂር ምዃኑ ማለት እዩ እቲ ሓዳር ምናልባት ማለት እዩ ልክዕ እንተኾይኑ እቲ ሕልሚ፣ እቲ ሕልሚ መሰረት ማለት እዩ፣ ንስኺ ናይ ዝሙት መንፈስ ከም ዘለኪ እዩ እምበር ንሱ ዘይደለኪ ኮይኑ ዘይኮነሲ ንስኽስ ብናይ ዝሙት መንፈስ ትፍትንዮ ከም ዘለኺ ወይ ከዓ ንዝሙት ጥራይ ከም ትደልዮ ውሉድ ክትወልዲ ወይ ምስኡ ኮንኪ ናብራ ክትገብሪ ዘይኮነሲ በቃ ንዝሙት ጥራይ ከም እንተብሊ፣ ውሉድ ካብኡ እውን ክትረኽቢ ከም ዘይትደሊ ወይ ከዓ ከምኡ ዝሕስብ መንፈስ ኣለኪ ንስኺ ጥራይ ዘይኮንክስ እቲ ርኩስ መንፈስ ከምኡ ይገብረኪ ከም ዘሎ እዩ ማለት እዩ። ካልኣይ ከዓ እንታይ ክኸውን ይኽእል? ርክስቲ መንፈስ እቲ መሓዛኺ ወይም እቲ ኣፍቃሪኺ ኣብ መንፈሳዊ ህይወት እንድሕር ደኣ ሃልዩ ርክስቲ መንፈስ ትፈታተኖ ከም ዘላ ማለት እዩ። ኣባኺ ዘላ ንዓይነጥላ ወይም ራሄሎ መንፈስ ክትኸውን ትኽእል ወይ ሻንቂጥ መንፈስ ትፈታተኖስ ከም ዘላ ንዕኡ ብህልመ ሌሊት ብዝተፈላለዩ ነገራት ምኽንያቱ ሲ ናተይ በዓል ሓዳረ እዩ እናበለት ስለ ትሓስብ ማለት እዩ። ንሱ ግን በቲ ጸሎቱ በቲ እንትኑ ክወድቀላስ ኣይከኣለን ይስዕራ ከም ዘሎ እዩ ማለት እዩ። ሓደ ዝፈልጦ ቀሺ ሲ ይበኣሶ እሞ ካብኡስ ኩሉ ክዳውንቱስ ይወስደሉ ተኸዲንዎ ዝነበረ ግን ኣይኮነን። ካብኡ ምስ ካልኣየይ ኮይነስ ክዳውንቱ ሒዘ ይኸይድ እሞ ካብኡ ኣብ ሓደ ወገን ከፍ ንብል እሞ ምስቲ ካልኣየይ ካብኡ ተላዒለ ክኸይድ ይሙክር እሞ እቲ ክዳንስ ገዲፈዮ፣ ገዲፍካዮ ትኸይድ ኣለኻ ተማልኣዮ ይብለኒ እቲ ካልኣየይ ማለት እዩ። ኣነ ካብኡ ኣይደልየን ይሰዶ ውሰዶ ይብሎ። ካብኡ ተሲእናስ ናብ ገዛ ሒዝናዮስ ንምለስ እሞ ኣብ ጥቓ ገዛይስ ይጸንሐኒ እቲ ቀሺ። ካብኡ ክዳውንትኻሲ ውሰዶ እንካ ውሰዶ ይብሎ ነቲ ቀሺ ማለት እዩ። ካብኡ ግን ክወስዶስ ወሲድዎ ድዩ ኣይወሰዶንስ ኣይፈለጥኩን ኣይረኣኩዎን። ነቲ ቀሺ ተዋርድዎ ከም ዘለኹም እንድዩ። እዚ እዩ ተዋርድዎ ከም ዘለኹም እዩ ነቲ ቀሺ ማለት እዩ። እዚ ከዓ ብኸመይ ክንብል ንኽእል? ሓደ ኣብ ዘይገበሮ ነገር ንስኻትኩም ሽሙ ተጥፍእሉ ከም ዘለኹም ክኸውን ይኽእል ማለት እዩ ብዝተፈላለየ መልክዕ። እና ቀዳማይ እዚ ክኸውን ይኽእል። እቲ ካልኣይ ከዓ እቲ ቀሺ ምናልባት ደፍተራ እንድሕር ደኣ ኮይኑ፣ ሕማቕ ስራሕቲ ዝሰርሕ እንድሕር ደኣ ኮይኑ ተጋልጽዎ ከም ዘለኹም፣ ትበኣስዎ ከም ዘለኹም ብጸሎት፣ በቲ መንፈሳውነት፣ ብተግሳጽ፣ ብምኽሪ ወዘተ ብኸምዚ ብመንፈሳውነትን ብኸምዚ እናገበርኩም ትቃለስዎስ ከም ዘለኹም ነቲ ኣብኡ ዝሓደረ ርኩስ መንፈስ ተዋርድዎ ኣለኹም ማለት እዩ። እና እዚ ክኸውን ይኽእል ማለት እዩ። ካልእ እውን ቀሺ መድኃኔ ዓለም እዩ። ስለዚ ሲ መድኃኔ ዓለም ዘሕዝን ስራሕስ ትሰርሑ ከም ዘለኹም እዩ ማለት እዩ። ብሓሶት ሽሙ ምልዓል ክኸውን ይኽእል፣ ዝተፈላለየ በቃ ንኣምላኽ ዘሕዝን ስራሕትስ ትሰርሑ ከም ዘለኹም እውን ክኸውን ይኽእል ማለት እዩ። ብሕልመይሲ ኣብቲ ዝሰርሐሉ ቦታ ጸሎት እናገበርኩስ ሰለስተ ወይ ከዓ ኣርባዕተ ዝኾና ኣንስትን ምስ ክልተ ኣወዳትሲ ይመጹ ማለት እዩ። እተን ኣዋልድ ከዓሲ ዳሕራይስ የለልየን እሞ እንታይ ክገብራ መጽየን ይብል። ደፍተር እውን ሒዘን ነይረን ማለት እዩ። ካብ ኣነ ከዓስ እታ ናተይሲ ዶክተር ድያ ግዲ እያ ወይስ መምህር እያ እናበልኩስ ይዛረብ። ድሕሪኡ ነቲ ጸሎት ገዲፈ ወይም ኣቋሪጸስ ሰላም ይብለን እሞ ሰላም ኢለየን ተመሊሰስ ናብ ገዛይ ከይደስ ነጸላ ገይረ ክጽሊ ይብል እሞ እታ ናተይ ሰበይቲ መጽያስ 100፣ 200፣ 500 ቅርሺ ሒዛስ ትጽውዓኒ እሞ ኣቤት ይብላ። እንኪ ትብለኒ ነቲ ቅርሺ ማለት እዩ። እንታይ ክገብሮ ደሞዘይስ ይኣኽለኒ፣ ነዚ ገዛስ ከም ገዛ እየ ዝርእዮ ኢለስ ይኣብያ ማለት እዩ። እና ኩሉ ቅርሺስ ኣኪባስ ናብ ንእሽተይ ቦርሳይስ ተእትዎ። ኣነ ከዓስ መንደቕ ጽቡቕ ጌርኪ ስለ ዘጽረክዮ ኢላ እያ እኮ ትህበኒ ዘላ እናበልኩስ ተመሊሰስ ናብ ገዛ ይኣቱ እሞ ክልተ ተኽሊ ኣውሊዕስ ይረክብ። ኣነ ከዓስ ዋይ ኣውሊዕ ክፈቱ መዓት እየ ይብል ማለት እዩ። ኢለስ ካብታ ሓንቲ ይቆርጽ እሞ ስነይ ክምውጽ ኢለስ ኣብ ክልተ መቒለስ ኣብ ጣውላ ወንበር ነገር የቐምጠን እሞ እቶም ክልተ ኣወዳት ይሪኦም እሞ ሽዑሲ እቲ ሓደስ ኣፍቃሪየ እዩ ዝመስል እና ኣብ ዓራት ደቂሱ ነይሩሲ እንታይ ኮንካማ ደቂስካ ይብሎ ማለት እዩ። ሓደ ቅይሕ ዝበለ ዓርኩ ከዓ ለይቲ እዩ እኮ ዘሎ ይብለኒ እና ኣብ ሶፋ ኮፍ ኢለስ ይሪኦ እሞ እቲ ደረቱስ ከምዚ ትኳዕ ትኳዕ ውቃጦ ነገርስ ነይርዎ ማለት እዩ። እና እንታይ ደኣ ኮይኑ እናበልኩሲ ይሓስብ እሞ ምስ ቀረብክዎ ናብኡሲ እቲ ጸሊም ነገር ናብ ጻዕዳ ነገርስ ይቕየር። እንታይ ደኣ ኮይንካ ተበልክዎሲ እቲ ዓርኩስ ውቃጦ እዩ እኮ ይብል እሞ ውቃጦ ዘለዎ ወዲ እሞ ዘይፈቱ ይብል ብውሽጠይ ማለት እዩ። እዚስ እንታይ ይኸውን? ቅርሺ ማለት 100፣ 200 ምናልባት ውሉድ እዩ። በዝሒ ቅርሺ እንድሕር ደኣ እንተኾይኑ ከዓ ማለት ከምዚ ናይ ባንኪ ኖት ዘሎ ማለት እዩ። ብበዝሒ 20,000፣ 30,000፣ 10,000፣ 5,000 ከምዚ ብዙሕ ቅርሺ እንድሕር ደኣ ኮይኑ ከዓ ህውከት፣ ፈተና፣ ሓሳ፣ መከራ እዩ። ስለዚ እዚ ትበኪ ከም ዘላ ክኸውን ይኽእል። ግን እንታይ ኣሎ? ገለገለ ሕልሚ ከዓ ራእይ ኣሎ ማለት ግልፂ ዝኾነ ሕልምስ ኣሎ ማለት እዩ። ቅርሽስ ከም ትበኪ ወይም ትበኪ ከም ዘላ ክኸውን ይኽእል። ግልፂ ዝኾነ ቀጥተኛ ዝኾነ ፍታሕ ዘለዎ ማለት እዩ። ከምዚ እውን ክኸውን ይኽእል። እቲ ወዲ ደቂሱ ትኳዕ ትኳዕ ዘይፀረየ ዝበልክዮ ትኳዕ ትኳዕ ኣሚን ውቃጦ ዝመስል ነገር ነይርዎ ዝበልክዮ ከዓ ዘይፀረየ ነገር ዝተረፈ ነገርሲ ከም ዘለዎ ንስኺ ናብኡ ትቐርቢ ዘለኺ ከዓ በቃ ትመኽርዮ ትምዕድዮ ጸሎት ትገብርሉ ከለኺ ምኽሪ ክትህብዮ ከለኺ እቲ ሓጢኣቱ እቲ ዝተረፈ ነገር ጻዕዳ ይኸውን ኣሎ ይጸሪ ኣሎ ማለት እዩ። ወይ እውን ንስሓ ክኣትስ ከም ዘለዎ ዝተረፈ ነገር ኣለዎ እሞ ንስሓ እተ ንክትብልዮ እዩ ማለት እዩ። ስለዚ ዝሓብኦ ነገር ወይ ከዓ ዝተረፎ ነገራት ከም ዘለዉ እዩ። እዚ ከዓ ዝጸሪ ብኸመይ እዩ? ብንስሓ ማለት እዩ። እና ናብ ንስሓ ህይወት ተቕርብዮ ከም ዘለኺ ወይ ከዓ ክተቕርብዮ ከም ዘለኪ እዩ ማለት እዩ። እቲ ዝተረፈ ሓጢኣቱ መታን ክድምሰስ ወይም ክጠፍእ። እቲ ኣውሊዕ ትርእዮ ዘለኺ ከዓ ኣውሊዕ ጽቡቕ እዩ፣ መዓርግ እዩ፣ ጽላል እዩ ኣውሊዕ፣ ውሉድ እውን እዩ ማለት እዩ። ኣብ ዓደይ ዘለኹ ይመስለኒ እሞ ሰላጣ ሒዘሲ ናብ ዕዳጋ ይኣቱ እሞ ሓንቲ ሰበይቲ መጺኣስ 200 ቅርሽስ ክገዝኣኪ ትብለኒ። እሺ ይብላ እሞ ገሊሃ ተራእየቶስ ኣብ ውሽጡስ ጸሊም ነገር ዘለዎ፣ ካብኡስ 200 ቅርሽስ ኣየዋጸንን እሞ 150 ሃብኒ ትብለኒ። ኣይኮንን ይብላ እሞ ትምልሰለይ። ክልተ ኣስኡን ይመጹኒ እሞ ነናይ 10 ጌርክስ ክልተ ናይ 20 ቅርሽስ ሃብና ይብሉኒ። እቲ ሓደ ሰብኣይ ተመስገን፣ ኣነ ከዓሲ፣ እቲ ሓደ ሰብኣይ ከምኡ ኢሉኒሲ ተመስገን ክገዝኡኒ ይግድእ እዮም ኢለሲ እናበልኩስ ተበራቢረ። ሰላጣ ማለት ተስፋ፣ ውሉድ፣ ጸጋ፣ እንጀራ፣ ውህብቶ እዩ ማለት እዩ። ስለዚ እቲ ጸጋኺ እንኳዕ ንቅርሺ ኢልኪ፣ ንእንጀራ ኢልኪ፣ ንዝኾነ ኢልኪ ኣሕሊፍኪ ክትህቢ ከም ዘይብልኪ እዩ ማለት እዩ። እቲ መፍትሒ ዘሎ ከዓ ናይ ኩሉ ነገርክሲ ኣብ ኢድኪ እዩ። ኣብ ኢድኪ ዘሎ ወርቂ ዝኾነ ነገር ወይም ጸጋ ወይም ዕድል፣ ዝኾነ ነገር ኣብ ኢድካ ዘሎ ወርቅስ ዳርጋ ጨርቂ ከም ዝበሃል ምሰላ ማለት እዩ። ትንዕቕዮስ ከም ዘይብልኪ እዩ ማለት እዩ ብሓጺሩ። ሓንቲ መናፍቃን ጎረቤት ያላስ ክልተ ቅርሺ ሽሩፍሲ ሓጻውን ማለት እዩ ሂባትኒስ ኣይደልን እየ ይብላ፣ ገለ ከይትገብርለይስ ይብላ። እዚኣ እውን እመብርሃን እያ፣ በታ መናፍቅ ዋላ እውን ተተመሰለት እመብርሃን እያ። እዚ ኸዓ ውሉድ እያ ትበኪ ዘላ ማለት እዩ። ክልተ ውሉድ ወይ ማንታ ክኾኑ ይኽእሉ ወይ ከዓ ክልተ ውሉድሲ ትበኪ ከም ዘላ እዩ ማለት እዩ። ኣይደልን ትብልያ ዘለኺ ከዓ ምናልባት እቲ መናውሒ ወይም ዝኾነ መድሓኒት ትጥቀሚ ከም ዘለኺ ብኡ ክኸውን ይኽእል፣ ብዝተፈላለየ ምኽንያት ኣይደልን ትብልያ ከም ዘለኺ እዩ ማለት እዩ። ኣብ ቤት ትምህርቲስ ሓንቲ ሰበይቲ መምህር ወረቐት ናይ ፈተና ትህበና እሞ ሽመይ ምጽሓፍሲ ኣበየኒ እሞ መን እዩ ዝነበረ ሽመይ ይብል። ደሓር ግን ይዝክሮ። ሓንቲ ነይራ መምህርተይ ድማ ፈተና ቀዲሓስ ወይም ኮሪጃስ ትሓልፍ ማለት እዩ። ኣነ ኸዓ ኣቕድሕኒ ይብላ እሞ ተኣበየኒ፣ ሓሳድ ይብላ። ኩሎም ተምሃሮ ወዲኦም ገዲፎምኒስ ይኸዱ። ኣነ ግን ወዲየ ኢለሲ ነቲ መምህርስ እንካ ተቐበለኒ ይብሎ እሞ እንተረኣኽዎ ግን ሓንቲ ሕቶስ ተሪፋትኒ። ሽዑ ንዓ መሊሰስ ክህቦ ይብል እሞ ዘይሃብክዎስ ኣብ መንጎኡ ኸዓስ ነቦይ ይድውለሉ እሞ እቲ ትምህርትስ ኣጽሊኡኒ እዩ ንዓ ውሰደኒ ይብሎ። እሺ ግን ገዛናሲ ኣይተጸረገን፣ ቀደም ንስኺ ኢኺ ተጽርዮ ነይርኪ ነቲ ገዛና፣ ሕጂ እውንሲ መታን ክተጽርዮስ ክመጽእ ክወስደኪ እየስ ይብለኒ። እዝስ እንታይ ይኸውን? እቲ ሽምኪ ዝጠፍኣኪ ዘሎ ወይ ከዓ እቲ ሓንቲ መልሲ ወይም ሕቶ ተሪፋትኒ ዝበልክዮ ኣብቲ ህይወትኪ ዘሎ ፈተናታት ብሃይማኖት ክኸውን ይኽእል፣ ብዝተፈላለየ ዝመጸ ፈተና ብኡስ ተስፋ ትቆርጺ ከም ዘለኺ፣ ክትሓልፊ ወይም ፈተና ክትውድእስ ከም ዘይከኣልኪ፣ ኣብ ፈተና ክትጸንዒ ከም ዘይከኣልኪ፣ ኣብ መከራ ኣብቲ መስቀል ክትጸንዕስ ከም ዘይከኣልኪ እዩ ማለት እዩ። ነቲ ኣቦኺ ትጽውዕዮ ዘለኺ ኸዓ ብኽልተ ክኸውን ይኽእል። ቀዳማይ በቦኺ ዝተመሰለ መድኃኔ ዓለም እዩ፣ ኣጽሊኡኒ እዩ ትምህርቲ ትብልዮ ዘለኺ። በቃ እቲ ናይ ዓለም ናብራሲ ኣጽሊኡኒ እዩ፣ በቃ ኣዕርፈኒ ውሰደኒ ትብልዮ ከም ዘለኺ ናብ ሰማይ ማለት እዩ። እዚ ክኸውን ይኽእል። እቲ ካልኣይ ኸዓ እቲ ናይ ስጋ ኣቦኺ እውን ክኸውን ይኽእል። እዚ ኸዓ እንታይ ክትብሊ ዘለኺ፣ ምናልባት ንስኺ ብጸሎት ትሕግዝዮም ነይርኪ፣ ትመኽርዮም ናብ ኣምላኽ ንኽቐርቡ፣ ብዝተፈላለየ መልክዕ ዝሰማዕኽዮ ነገር ትነግርዮም ከም ዝገበሩ ምናምን እናበልኪ ትሰብክዮም ነይርኪ ትኾኒ ማለት እዩ። እና ንዕኡ እዩ ቀደምሲ ንስኺ ኢኺ እቲ ገዛና ተጽርዮ ዝነበርኪ ዝብልኺ ዘሎ ማለት እዩ። ውሰደኒ እቲ ትምህርቲ ኣጽሊኡኒ ትብልዮ ዘለኺ ኸዓ በቃ ኣብቲ ዘለኽዮ ዓዲ ኣብቲ ስደት ዘሎ መከራታት ኩሉ እቲ ናይ ስደት ህይወት ፈተናታት ኩሉሲ ንሱስ ኣይከኣልክዎን ትብልዮም ከም ዘለኺ እዩ ማለት እዩ። እና ኣምላኽ ይሓግዝኪ። ነዚ ዘለኽዮ ፈተናታት፣ ነዚ መከራታት ኩሉ ትሓልፍሉ ሓይሊ ባዕሉ ኣምላኽ፣ ወላዲት ኣምላክ ትሃብኪ ማለት እዩ። ብኣካልሲ ምስ በዓል ገዛይስ ተባኢስና ማለት እዩ። ብሕልመይ ካውስ መብረቕን ነጎድጓድን ይርኢ እሞ፣ ኣይ ጸሎት ክገብር ይብል ፈሪሐ ማለት እዩ። ውዳሴ ማርያም ክሕዝ ይብል እሞ ጓለይ ከይሓዝክዋስ ጓለይስ ተበራብረንስ፣ እዝስ እንታይ ይኸውን? እቲ ነጎዳ ቁጥዐ እዩ። ምስ ኣሚንካ ምባኣስ፣ ምናልባት ብኽብሩ ተደፋፊርክዮ ክትኾኒ ትኽእሊ፣ ወይ ንስኺ በዲልክዮ ክትኾኒ፣ ሕዚንክዮ፣ ከቢድ ዝኾነ ሃይለ ቃል ተዛሪብክዮ ትኾኒ ትኽእሊ ማለት እዩ። ዝኾነ ሃይለ ቃል ተዛሪብክዮ ትኾኒ ትኽእሊ። እና እግዚኣብሔር ይቁጥዐኪ ከም ዘሎ እዩ ማለት እዩ። ንሰብኣይካ ምሕዛን ወይም ንበዓል ገዛኻ ምሕዛን ማለት ንእግዚኣብሔር ምሕዛን፣ ናይ በዓል ገዛኻ ክብሪ ምድፍፋር ማለት ናይ እግዚኣብሔር ክብሪ ምድፋር እዩ። ስለዚ ይቁጥዐኪ እዩ ዘሎ፣ ተመለሲ እዩ ዝብለኪ ዘሎ ማለት እዩ። እቲ ዘርእየኪ ዘሎ ሲ ንክትጣዓሲ፣ ተጣዒስኪ ናብ ጸሎትኪ ይቕረ ግበረለይ ከም ዝበልኩኻ ሲ ይቕሬታ ንክትብሊ እዩ ዘርእየኪ ዘሎ ማለት እዩ። ዝኾነ ነገር እንድሕር ደኣ ተዛሪብክዮ እንተ ነይርኪ። መዘምራን እየ ነይረ ቀደም ማለት እዩ፣ ሕጂ ግን የለኹን። እና ኣብቲ ቀደም ዘገልግለሉ ዝነበርኩ ቤተክርስትያን ሲ ምስ ሓንቲ መሓዛይ ኣብኡ ነይረ እሞ ሽዑስ ጉባኤ ነይሩ ማለት እዩ። እና ማሕበር መዘምራን ተባሂሉ ይጽዋዕ እሞ ሽዑ ክልተ ሰብ ጥራይ ሲ ይወጹ። ኣነ ኸዓ ሲ ካብ ኩለናስ እዚኦም ጥራይ ድዮም ይብል፣ ንዓናይ ንዘምር ይብል ማለት እዩ። ግን ስረ ኢና ጌርና ነይርና፣ ነጸላ እውን ጌርና ነይርና ማለት እዩ። ሽዑስ ናብ መድረኽ ንወጽእ እሞ እቲ መዝሙር ግን ሲ ኣይፈልጦን፣ ይጠፍኣኒ ማለት እዩ። ጥራይስ ሱቕ ኢለ የሸብሽብ ነይረ ማለት እዩ። እቲ ዲያቆን ኸዓ ሲ ከምዚ ግበራ ምናምን እናበለ ሲ የዛርበና ነይሩ። እዚ ኸዓ ብእግሪ ጥራይ ዘይኮነ ሲ ብልቢ እውንስ ከም ዝረሓቅክን ከም ዝጠፋእኽን ፈጺምክን ናብ ዓለም ከም ዝኣተኽን ማለት እዩ። እቲ ፍቕሪ እግዚኣብሔር፣ እቲ መንፈሳውነት ሲ ካብኡስ ከም ዝረሓቅክን እዩ ማለት እዩ። ግን ሊቀ መላእክት ቅዱስ ሚካኤል ይሕግዘኪ፣ ይምልሰኪ ከም ዘሎ ማለት እዩ። በቲ ናይ ቀደም ኣገልግሎትኪ ክኸውን ይኽእል። ሓንቲ ሰበይትስ ውራይ ነይርዋ ይመስለኒ እሞ ኣብ መሶብ ነይራ እንጀራስ ተምጽኣለይ ንገዛይ፣ ግን እዝስ ከይትትንክፍዮ ናይ ውራይ እዩ ትብለኒ። ትኸይድ እሞ ካብቲ ናታ እንጀራስ ፍርቂ ይወስድ፣ ፍርቂ ኸዓስ ይገድፍ። እታ ሰበይቲ ተመሊሳስ እንጀራ ወሲድኪ ድኺ ትብለኒ። ኣይወሰድኩን ይብላ። ነታ ናተይ ከዓሲ ዝደረቐ እንጀራ ነይርኒ እዩ እሞ፣ ተመሊሳስ እታ ሰበይትስ እታ ዝተረፈት ፍርቂ እንጀራስ ትህበኒ። እዝስ እንታይ ይኸውን? እዚ ኸዓ ዘይፈጸምክዮ፣ ዘዕበርክዮ ቃል መጽብዓ ምዕባር እዩ ማለት እዩ። ወይ ከዓ ሰብ ዝሃበኪ መጽብዓ፣ ናብዚ ብጽሕለይ፣ ናብዚ ገዳም እዚ ኣብጽሕለይ፣ ናብዚ ቤተክርስትያን ሃብለይ ዝበለኪ፣ ወይ ከዓ ዝኾነ ዝተመጻባዕክዮ ነገራት ንኪዳነ ምሕረት ወይም ንድንግል ማርያም ዝኣተኽላ ቃል ንሱስ ኣይፈጸምክን፣ መሊሱ ኸዓ ትኽሕድያ ከም ዘለኺ እዩ ማለት እዩ። ንሳ ግን ርህርህቲ ስለ ዝኾነት፣ ፈቃር ስለ ዝኾነት ይቕረ ትብለኪ ከም ዘላ፣ በቲ ዋላ እውን እንተከሓድክያ፣ ዋላ እውን እቲ መጽብዓ ዝኣተኽላ፣ እቲ ቃል ዝኣተኽላ ኩሉ እንተዘይፈጸምኪ፣ ንሳ ግንሲ ካባኺ ከም ዘይተፈለየት፣ በረኸታ ክትህበኪ ከም ዘላ እዩ ማለት እዩ። እና ዝኾነ ነገር ዘቐየምክያ ነዴና ንድንግል ማርያም እንተሃልዩ ይቕረ ንክትብለልኪ ብጸሎት ጌርኪ ክትምሕጸንያ። ዝኾነ ቀደም ክኸውን ይኽእል፣ ሕጂ ክኸውን ይኽእል፣ ዝኾነ ዘጥፋእክዮ ነገር እንድሕር ደኣ ሃልዩ ማለት እዩ። ኣብ ሰማይ ኮይኑ ይስምዓኒ እሞ መድኃኔ ዓለም ድማስ ምስ ግርምኡስ ኮፍ ኢሉ፣ ኣነ ድማ ብትሕቲኡስ፣ ብትሕቲኡ ማለት እዩ፣ ብልዕለይ ድማ ክልተ ነዋሕቲ ሓደ ዓይነት ክዳን ዝተኸደኑ ነይሮምሲ፣ ከምዚ ቀሚሽ ነገር እዮም ገይሮም ነይሮም፣ ብየማነይን ብጸጋማይንስ ልዕል ኢሎም ኣለዉ ማለት እዩ። መድኃኔ ዓለም ድማ ብልዕሊኦም ነይሩ ማለት እዩ። ካብኡ እቶም ክልተ ነዊሕ ክዳን ገይሮምሲ ብልዕለይ፣ ካብኡ ብዛዕባይስ ይናገርዎ ንመድኃኔ ዓለም ማለት እዩ። ኣብ ትሕተይ ድማ ብዙሓት ሰባት ኣለዉ፣ ኣነ ግን ኣብ ልዕሊ ኩላቶም እየ ነይረ ማለት እዩ። ካብኡ እቶም ክልተ ሰባት ድማ ንዓይስ እናጠመቱስ ከምዚ ዝልምንዎስ ይመስለኒ። ካብኡ ከምዚ መድኃኔ ዓለምስ ይጥምተኒ እሞ ኢዱ ወስ ኣቢሉሲ ኣብ ጥቕኡ ዘላ ከምዚ ምግቢ ዝሓዘት ክቢ ዝዓይነታ ክንዲ ሓለዋ ትኾን ነገርስ ኣብ ወንበሩ ኮይኑስ ናባይስ ይስንዶ፣ ኣነ ድማስ ይጥምታ እሞ ካብኡስ ኣብ ኣፈይስ ትዓልብ፣ ከምዚ ልስልስትን ጥዕምትን እያ ነይራ። እዚኣስ እንታይ ትኸውን? እቶም ክልተ ቀሚሽ ዝተኸደኑ ትብልዮም ዘለኺ ሚካኤልና ገብርኤል እዮም ማለት እዩ። እና ስለኺ ይልምንዎ ከም ዘለዉ፣ ናይቲ ሕቶኺ ወይም ናይቲ ህይወትኪ ሕንቂ ሕንቅሊተይ ወይም ዝሓተትክዮ ሕቶ ንኣምላኽ፣ ንመላእክቲ፣ ንቅዱስ ሚካኤል፣ ንቅዱስ ገብርኤል፣ ንሶም እውን ኣማሊዶም ናይቲ ሕቶኺ መልስስ ትበሃዊ ከም ዘለኺ ወይም ህያብ ትበሃዊ ከም ዘለኺ እዩ ማለት እዩ። ኣብ ኤርትራ ከለኹስ ትምህርትስ ኣይተሳኸዐለይን። ሓንቲ መሓዛይ ዝነበረት መተዓቢተይ ግን ኩሉ ነገራስ ኣብቲ ህይወታ ስሙር እዩ ወይም ይሳኸዐላ እዩ። እዚ ብኣካል እዩ። ብሕልመይ ግንሲ ከምዚ ኣብቲ ትምህርቲ ይጸንሕ እሞ በቲ ናይ ቀደም ገዛናስ ይሓልፍ። ካብኡ ናታ መሓዛይ ጉጅላእሲ ኣብኡ ይጸንሑኒ። ሓንቲ ከምዚ ብዕንቁታትን ዛዕጎላትን ዝተጋየጸት ነዊሕ ቀጠልያ ዝዓይነቱ ዙርያ ጌራስ እቶም ሰባት ድማ ከቢቦምዋ። ንሳ ኣብዚ ማእኸል ኮይናስ ተጉርዕን ትስዕስዕን ነይራ። ኣነ ድማስ ቀስ ኢለስ ከይረኣየትኒስ ኣማዕድየስ በታ ቤተክርስትያን እናሓለፍኩስ ይሪኦም ማለት እዩ። እንታይ እዮም እዚኦም? እንታይ እያ እታ ሰበይቲ ይብል። ንሳ ድማሲ እናጉርዐትሲ ሓፍትኹም ትስዕርስ ትብሎም ነይራ ማለት እዩ። ንሶም ድማስ እናሃረሙ የጣቕዑላ። ኣነ ድማ ሰንቢደስ ንሰማይ የንቃዕርር። ኣንቲ ማርያም ኣደይ ከምዚ ኣሎ ድዩ ይብል። ካብኡ ኣነ ኸኣስ ትኽ ኢለ መንገደይ ይቕጽል፣ ንሶም ድማ ኣብኡስ ይሓድጎም። እታ መሓዛኺ እቲ ህይወታ ስሙር ዝኾነ እቲ ናይ ዓለም ህይወት ወይም ናይ ስጋ ህይወት ማለት እዩ። እቲ ትምህርታ ክኸውን ይኽእል፣ እቲ ናብራ ኩሉ ኢልና ክንወስዶ ንኽእል። እቲ ናይ ስጋ ህይወት ስሙር ዝኾነሉ ምኽንያት እንታይ እዩ? በቃ ናብዚ ከምዚ ናብ ጠንቆልትን ፈለጥትን ዝበሃሉ እናኸደት ትግብር ከም ዝኾነት ወይም ንዕኦም ትሓትት ከም ዝኾነት ብናይ ርኩሳን መናፍስቲ ሓይሊ ተብል ከም ዘላ እዩ ማለት እዩ። ንስኺ ግን ናብ ኣዴና ድንግል ማርያም ስለ ዝተጸጋዕኺ፣ መንፈሳዊት ስለ ዝኾንኪ ወይም እምነት ስለ ዝነበረኪ፣ ከምቲ ኣምላኽና ክርስቶስ ዝበሎ፣ ካብ ዓለም እንተኾንኩም ዓለም ትፈትወኩም እያ። ካብ ዓለም እንድሕር ደኣ ዘይኮንኩም፣ ካባይ እንድሕር ደኣ ኮንኩም ከዓሲ ዓለምስ ኣይትፈትወኩምን እያ። እንኳን ንዓኹምስ ንዓይ እውን ዓለምስ ኣይኮነትንን እያ። ከምዚ ዝበሎ ኩላትና ናብ ኣምላኽ እንድሕር ደኣ ኮይንና ዓለም ምሳና ኣይኮነትን ማለት እዩ። ካብኡ ኸዓ ኣብ ዓለም ዘሎ ኩሉ ነገራት ሓላፊ እዩ፣ ጠፋኢ እዩ። ስለዚ ኣብታ ቅንዕቲ ዝኾነት ከምዚ መሰናኽላት ይበዝሓኪ ከም ዘሎ ማለት እዩ። ብነፍስኺ ግን ልዕል ከም ዝበልኪ እዩ። ንሳ ግን ብናይ ስጋ በቲ ሓላፊ ዝኾነ በቲ መንጸባረቒ ዝኾነ ንግዚኡ ማለት እዩ። ሽዑ ግን ቀልጢፉ ንዝሓልፍ ነገራት ናቱ ተገዛእቲ ናይ ዲያብሎስ ተገዛኢት ከም ዝኾነት እዩ ማለት እዩ። ስለ ዝነበረና ሰዓት ኩሉ ናይ እግዚኣብሔር ኣምላኽና ሽሙ ይኽበር ይመስገን። ከምቲ ዝበልኩኹም ከዓ ብኸመይ ክንቅጽል ከም ዘለና ርእይቶኹም ኣብቲ ኮመንት ጸሓፉለይ ኢኹም። ንቐጻ።